ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ንናይ መትሎ ንውሓት ዘቐንሱ 7 ሓደገኛ ነገራት ክንርኢ ኢና። ነዚኦም ነገራት ምስ ረኣና ድማ መፍትሒታቶም እውን ሓቢርና ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም እንጽንሑ። ነዚ ቻነል ሓደሽ ዝኾንኩም ሰብስክራይብ ምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ኖርማል ናይ መትሎ ሳይዝ ኣብ ዝደቀሰሉ ወይ ድማ ፍላሲድ ስቴት ኣብ ዝኾነሉ 8.8 ሴንቲሜትር እዩ። ማእኸላይ ንውሓቱ 8.8 ማለት እዩ። ደው ክብል እንተሎ ድማ ካብ 13 እስካብ 14 ሴንቲሜትር እዩ። ርጉዲ ድማ 12.3 ሴንቲሜትር ደው ክብል እንተሎ ርጉዲ ናይ ኖርማል መትሎ ሳይዝ ከም ዝኾነ ክትፈልጡ ኣለኩም። ከከም ሰቡ ድማ እስካብ 18 ሴንቲሜትር እውን ቁመት መትሎ ዘለኩም ክትህሉ ከም ትኽእሉ ክትፈልጡ ኣለኩም። 8.8 ሴንቲሜትር ግና ኖርማል ደው ዘይበለ ቁመት መትሎ ከም ዝኾነ ክትፈልጡ ኣለኩም። ኣብዚ ሓደ ተባዕትዮ ኖርማል ሳይዝ እንዳሃለወኩም ብናይ መትሎኹም ሳይዝ ክትጭነቁ ስለ ዝረአዩ ነዚ ሳይዝ ብምፍላጥ ድማ ጭንቀትኩም ክትቅንሱ ኣለኩም። ቀፂልና በዞም 7 ቀፂለ ዝሕብረልኩም ሓደገኛ ነገራት ሳይዝ መትሎኹም እንዳቀነሰ ክኸይድ ከም ዝኽእል ክትፈልጡ ኣለኩም። እቲ ቀዳማይ ንሪኦ ሳዕቤን እንታይ እዩ? ምጭንናቕ እዩ። ክሮኒክ አንዛይቲ ዘለኩም ደቂ ተባዕትዮ መትሎኹም እንዳቀነሰ ይኸይድ እዩ። ምክንያቱ ድማ ምጭንናቕ ናይ ብለድ ሴላት ሽሪንክ ንኽገብሩ ዘፅብቦምን ኬሚካላት ንኽውስኹ ስለ ዝገብር እዩ። እዚ ድማ ናብ መትሎና ዝኸይድ ናይ ደም መጠን የቕንሶ እዩ። እዚ ድማ መትሎና ካብ ደምና ዝረኽቦ ኦክስጅንን ዝተፈላለዩ ኢለመንትን ስለ ዝስእን ሳይዝ መትሎና እንዳቀነሰ ይመጽእ እዩ። ስለዝኾነ እቲ ቀዳማይ ናይ መትሎና ሳይዝ ዘቕንሶ ምክንያት እንታይ እዩ? ምጭንናቕ እዩ። ስለዝኾነ ድማ ክትጨናነቑ የብልኩምን። ኣብ መበል ካልኣይ ንሪኦ ሳይዝ መትሎና ዘቕንሶ ምክንያት ድማ ስፖርት እዩ። ኤክሰርሳይዝ ምግባር ብጣዕሚ ኣገዳሲ ነገር ዋላ እንተኾነ በብመዓልቲ ኢንቴንስ ዝኾነ ከቢድ ዝኾነ ኤክሰርሳይዝ ምስራሕ ግና ኣይሕበርን። በብመዓልቲ ከቢድ ስፖርታዊ ምንቅስቃስ ዝሰርሕ ሓደ ወዲ ናብ መትልኡ ዝበፅሕ ዝነበረ ናይ ደም መጠን ስለ ዘቕንሶ መትልኡ ናይ ሳይዝ ምቕናስ ጠባይ ከምፅእ ይኽእል እዩ። ስፖርታዊ ምንቅስቃሳት ብሰሙን 3-4 መዓልቲ ጥራሕ ክስርሑ ኣለዎም። ሰውነትና እውን ዕረፍቲ ስለ ዘድልዮ ስለዝኾነ ኢንቴንስ ዝኾነ ከቢድ ዝኾነ ኤክሰርሳይዝ በብመዓልቲ ምስራሕ ዘይሕበር ነገር እዩ። ኣብ መበል ሳልሳይ ንሪኦ ሳይዝ መትሎና ካብ ዘቕንሱ ነገራት ድማ ፆታዊ ርክብ ከይፈፀምካ ንነዊሕ ግዜ ምጽናሕ እዩ። ብፍላይ መትሎኹም ደው እንተዘይሉ እኹል ኦክስጅንን ኢለመንትን ክረክብ ኣይኽእልን። ነዚ ክብል ከለኹ ደው ኣብ ዝብለሉ ግዜ ኣሪቴሪያል ብለድ ወይ ድማ ካብ ልብና ጽሩይ ኦክስጅን ዘለዎ ኢለመንት ዝሓዘ ደም ይረክብ እዩ። እዚ ዝኸውን ድማ ኣብ ዝተፈላለዩ ግዜ ንነዊሕ ግዜ ደው ዘይብል እንተኾይኑ ድማ እኹል ኢለመንትን ኦክስጅንን ኣይረክብን። ስለዝኾነ ድማ ሳይዝ መትሎኹም እንዳቐነሰ ንኽኸይድ ዝገብር እቲ ሳልሳይ ሳዕቤን ይኸውን እዩ። ስለዝኾነ ድማ ካብ ፆታዊ ርክብ ንነዊሕ ግዜ ክትርሕቁ የብልኩምን። ኣብ መበል ራብዓይ ንሪኦ ሳይዝ መትሎና ዘቕንሶ ሳዕቤን ድማ ፕሮስቴት ካንሰር ንብሎ እዩ። ፕሮስቴት ካንሰር ንብሎ ናይ ሽንቲ ግላንድና ናብ ካንሰር ክቕየር እንተሎ እዚ ካንሰር ድማ ኣብ ዘጋጥመሉ ግዜ ብኦፕሬሽን ክወፅእ ይኽእል እዩ። እዚ ካንሰር ብኦፕሬሽን ክወፅእ እንተሎ ድማ ራዲካል ፕሮስቴቴም ይበሃል። ኣብዚ ግዜ ድማ 70% ዝኾኑ ደቂ ተባዕትዮ ሳይዝ መትልኦም ይቕንስ እዩ። እዚ ግና ድሕሪ 1 ዓመት እንዳተመሓየሸ ይኸይድ እዩ። ድሕሪ 1 ዓመት መትሎኹም ናብ ዝነበሩ ሳይዝ እንዳተመለሰ ክኸይድ ይኽእል እዩ። ኣብ መበል 5 ንሪኦ ሳይዝ መትሎና ዘቕንስ ሳዕቤን ድማ ዕድመ እዩ። ዕድመና እንዳደፍአ ብዝኸደ ቁፅሪ ከም ኩሎም ክፋል ሰውነትና መትሎና እውን ይቕንስ እዩ። ሳዕቤኑ ድማ ናብ መትሎና ዝበፅሕ ዝነበረ ደም ስለ ዝቕንስ እዩ። ኣብ መበል 6 ንሪኦ ሳይዝ መትሎና ዘቕንስ ሳዕቤን ድማ ኦቨሲቲ ወይ ድማ ካብ ዓቐን
ንላዕሊ ርጉዲ እዩ ካብ ዓቐን ንላዕሊ ዝገጀፈ ሰብ ሳይዝ መትልኡ ብክልተ መልክዕ ክቕንስ ይኽእል እዩ እቲ ቀዳማይ እንታይ እዩ ኣብ መትሎና ከባቢ ዘሎ ናይ ስብሒ በዝሒ ንመትሎና ናብ ውሽጢ ብምእታው ንእሽተይ ንክኸውን ይገብሮ ኮይኑ ግና ብኤክሰርሳይስን በመጋግባን ሰውነትና ክንቅንስ እንተለና ናብ ዝነበሮ ሳይዝ ይምለስ እዩ እቲ ካልኣይ ዝቕንሰሉ መንገዲ ድማ ካብ ዓቐን ንላዕሊ ርጉድ እንተሃልዩ ኮሌስትሮል በዝሒ ሓፍ ስለ ዝብል ኮሌስትሮል ድማ ቅብኣት ስለ ዝኾነ ኣብ ብለድ ሴላትና ተኣኪቡ ናይ ደም ምዝውዋርና የቕንሶ እዩ እኹል ደም ናብ መትሎና ብበዝሒ ኣብ ዘይበፅሐሉ ግዜ ድማ ከምቲ ቅድም ኢለ ዝሓበርክዎ መትሎና እኹል ኦክሲጅንን ኢለመንትን ስለ ዘይረክብ ናይ መትሎና ሳይዝ እንዳቐነሰ ንኽኸይድ ዝገብር ሳዕቤን ይኸውን እዩ ማለት እዩ ስለዝኾነ ኦቤሲቲ ዘለኩም ወይ ድማ ካብ ዓቐን ላዕሊ ርጉዲ ዘለኩም ደቂ ተባዕትዮ ብኤክሰርሳይስን ኣመጋግባኹም ብምምሕያሽን ሰውነትኩም እንተቐኒስኩም ሳይዝ መትለኹም ናብ ዝነበሮ ክምለስ ይኽእል እዩ ስለዝኾነ ድማ ኤክሰርሳይስ ክትሰርሑ ኣለኩም ኣመጋግባኹም እውን ካብ ቅብኣትን ካብ ስብሕን ዝበዝሖ ምግብታት ክትርሕቁ ኣለኩም ኣብ መበል ሻውዓይን ናይ መወዳእታ ንሪኦ ሳይዝ መትሎና ዘቕንሶ ሳዕቤን ድማ ወልፊ እዩ ብፍላይ ሽጋራ ናይ ምትካኽ ወልፊ ዘለኩም ማርዋና ኮኬን ዓይነት ወልፍታት እውን ዘለኩም ከምኡ እውን ኣምፊታሚን ዝተባሃሉ መድሓኒታት ናይ ሙሳድ ልምድታት እንተሃሊኩም እውን ናይ ደም ምዝዋርኩም ስለ ዘቕንሶ ሳይዝ መትለኹም እውን ብኡ ልክዕ የቕንሶ እዩ ስለዝኾነ ካብዞም ዝተፈላለዩ ወልፍታት እውን ክትርሕቁ ኣለኩም እንተገዲፍኩሞ ካብዞም ወልፍታት እንተሪሕኩም እውን ሳይዝ መትለኹም ናብ ዝነበሮ ሳይዝ ንኽምለስ ይሕግዘኩም እዩ ስለዝኾነ ወልፍታት ዝተፈላለዩ ዓይነት ወልፍታት ካብ ሂወትኩም ክተርሕቁ ኣለኩም ነዚ ለ ቅድሚ መደባተይ ምዝዛመይ ነዞም 7 ሓደገኛ ነገራት ናይ መትሎ ሳይዝና ዘቕንሱ 7 ነገራት ክነዘኻኽር እቲ ቀዳማይ ርኢናዮ ዝነበርና መትሎ ሳይዝና ዘቕንሱ ሳዕቤን እንታይ እዩ ምጭንናቕ እዩ ስለዝኾነ ክትጨናንቁ የብልኩምን ብዝተጨናነቕና ቁፅሪ ሳይዝ መትሎና ከም ዝቕንስ ክንፈልጥ ኣለና ኣብ መበል ካልኣይ ርኢናዮ ዝነበርና ድማ በብመዓልቲ ከቢድ ኤክሰርሳይስ ምስራሕ እዩ ሰሙን ሙሉእ ከቢድ ስፖርታዊ ምንቅስቃሳት ክትሰርሑ የብልኩምን ሰውነትና ዕረፍቲ የድልዮ እዩ ስለዝኾነ 3-4 መዓልቲ ኢንቴንስ ወይ ድማ ከቢድ ንብሎ ስፖርታዊ ምንቅስቃሳት ክንሰርሕ ንኽእል እምበር ሰሙን ሙሉእ ክትሰርሑ የብልኩምን ኣብ መበል ሳልሳይ ርኢናዮ ዝነበርና ሳዕቤን ድማ ካብ ጾታዊ ርክብ ንነዊሕ ግዜ ምርሓቕ እዩ ካብ ጾታዊ ርክብ ንነዊሕ ግዜ እውን ክትርሕቁ የብልኩምን ሳይዝ መትለኹም ከቐንሶ ስለ ዝኽእል ኣብ መበል ራብዓይ ርኢናዮ ዝነበርና ሳዕቤን ድማ ፕሮስቴት ካንሰር እዩ ፕሮስቴት ካንሰር እውን እንተሒዝና ብኦፕሬሽን ክነውፆ ስለ ዝግባእ ኦፕሬሽን ምስ ገበርና ድማ ሳይዝ መትሎና ይቕንስ እዩ ኮይኑ ግና ከምቲ ቅድም ኢለ ዝሓበርኩልኩም ድሕሪ 1 ዓመት ናብ ዝነበሮ ሳይዝ እንዳተመለሰ ይኸይድ እዩ ኣብ መበል 5ይ ርኢናዮ ዝነበርና ሳዕቤን ድማ ዕድመ እዩ ዕድመና እንዳወሰኸ ብዝኸደ ቁፅሪ ልክዕ ከም ካሊእ ክፋል ሰውነትና መትሎና እውን እንዳቐነሰ ከም ዝኸይድ ክትፈልጡ ኣለኩም ኣብ መበል 6ይ ዝረኣናዮ ሳዕቤን ድማ ኦቨሲቲ ወይ ድማ ካብ ዓቐን ንላዕሊ ሰውነት እዩ ሰውነትና ብጣዕሚ እንተረጉዱ ሳይዝ መትሎና እውን ብኡ ልክዕ እንዳቐነሰ ከም ዝኸይድ ክትፈልጡ ኣለኩም ነዚ ድማ ዝተፈላለዩ ስፖርታዊ ምንቅስቃሳት ግድን ክትሰርሑ ኣለኩም ንሰውነትኩም ካብ ኮሌስትሮል ናፃ ካብ ስብሒ ናፃ ክትገብርዎ ክትክእሉ ኣለኩም ኣብ መበል 7ን ናይ መወዳእታን ርኢናዮ ዝነበርና ሳዕቤን ወልፊ እዩ ብፍላይ ናይ ሽጋራ ናይ ኮኬን ናይ ማርዋና ዓይነት ወልፍታት እንተሃሊኩም ካብዞም ዝተፈላለዩ ጎዳእቲ ሳዕቤናት እውን ክትርሕቁ ኣለኩም መትሎ ሳይዝኹም ክጎድእ ስለ ዝኽእል ካብዚ ብተወሳኺ ንጥዕናኹም እውን ናብ ዘየድሊ ሕማም ክትኣትዉ ስለ ትኽእሉ ካብ ወልፊ እውን ክትርሕቁ ኣለኩም ነዚ ለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ክተተባብዑናን ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብፅሑና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ያኔሉ